ሰላም ኣምላኽ ምሳኹም ይኹን ክቡራት ተኸታተልቲ ማኪ ሚድያ ዓንዲ እንታይ ትመኽሩኒ ብሳላት ቡና ዘለኹም ኮመንት ቀጻሊ ትቀርበላሞ እዛ መደብ ካባኹም ናባኹም ስለ ዝኾነት ተሳትፎኹም ወትሩ ክትቅጽልዎ ንላቦ ንሎሚ ክልተ እንታይ ትመኽሩኒ ዝብሉ ሓሳባት ሒዝናልኩም ቀሪብና ኢና እሞ ክሳብ መወዳእታ ምሳና ጽንሑ ሰናይ ምክትታል ሰላም ናይ ማኪ ሚድያ ተኸታተልቲ ኣብ ህይወትኩም ዓወተ ነሳልጦን እናተመነኹ እዛ ዛንታይ ሰሚዕኹም ሓሳብ ክትቡን እየ ዝላበወኩም ኣነ ኣብ ዓዲ ኣሜሪካ ዝቕመጥ ጓል 25 ዓመት መንእሰይ እየ ናብ ዘለኽዎ ዓዲ ብስድራ ዝመፀኒ በዓል ቤተይ ቅድሚ ዓመትን ፈረቓን ይኸውን ኣእትዩኒ ንወለደይ ከቢድ ዕዳ ስለ ዝነበሮም ንኽኸፍሉ ወይሎም ብግዴታ ኣመርዕዮም እምበር ብ35 ዓመት እዩ ዝዓበየኒ ዝኾነ ኮይኑ ኣብ ካልእ ነገራቱ ኣይጸላእኽዎን ትሑት ለባም መስተውዕል እዩ ግና ኣብ ስጋዊ ርክብ ዝሒሉኒ ብስራሕ ደኺሙ ስለ ዝመጽእ ይመስለኒ ሕቁቕ ሂቡኒ እዩ ዝድቅስ ብፍላይ ሎሚ ጽላኣት ስጋዊ ርክብ የስዕበሉ ስለ ዘሎ እዩ ይመስለኒ ኣብ ገጹ ሕማቕ ስምዒታት የንብብ ኣለኹ ዝኹሉ ሽግረይ ንሓንቲ መሳርሕተይ ምስ ሓበርክዋ እዚ ደኣሞ እንታይ ጸገም ኣለዎ ኣብ ምዕቡል ዓዲ ኮይና ዘለና ብማል ናብ ሓደ ዓብዪ ድንኳን ወሲዳ ዝተፈላለዩ ኣርቲፊሻል መትሎታት መሪፀ ንኽዕድግ ደፋፈአትኒ ኣብቲ ፈለማ ነውሪ ምዃኑን ደስ ከም ዘይብልን ገኒሐ ክገልጸላ ተፈተንኩ ንሳግና ዕጥጥ እንተይበላ ስቕ ጥራሕ በሊ ሎሚ ከምዚ ዘይትገብር ጓል የላን ብማል ገዝአትለይ ድሕርዚ ምስ በዓል ቤተይ ዝጀመርክዎ ዘየዕግብ ናብ ሸቓቕ ብምኻድ ክቕጽሎ ጀመርኩ ሓደ እዋን ኣብ ገዛይ ንበይነይ ኣብ ዝኾነሉ እዋን ቪድዮ ናረኣኹ ነቲ መሳርሒ እናተጠቐምኩ ሁኔኻ ዝጥፍእ ዕግበት ንኽስምዐኒ ከተግብሮ ጀመርኩ ግና ሎሚ ክሳብ መዓዝ ብኸምዚ ዝቕጽል ከተሓሳስበኒ ጀሚሩ ኣሎ እንታይ ተገበርኩ ይሕሸኒ ዋላ ንበዓል ቤተይ ተዛሪበዶ ነዚ ተግባር ክቕጽሎ ወይስ እንታይ በጃኹም ሓሳብ ርኢቶኹም ሃቡኒ ሰላም ንዓኺ ይኹን ክብርቲ ሓፍትና ፈለማ ስለተዘካፈልክና ሽግርኪ ኣዚና ኢና ነመስግን ኣብ ምዕቡል ዓዲ ኣለኻ ማለት ኩሉ ሻብ ንዘምጾ ነገራት ትኽተሎ ማለት ኣይኮነን ምኽንያቱ ብሰንኪ ምዕራባዊ ልምድታት ዘምጾ ኣጸገምቲ ነገራት ብዙሓት እዮም ብዝኾነ ግና ካብ ኣርቲፊሻል መትሮ ምጥቃም ጸገም በዓል ቤትኪ ኣቐዲምኪ ክትፍውስ እዮ ተትፍትኒ ክንደየናይ ጽቡቕ ምዃኑ እዩ ክንነግረክ ንደሊ ጸገም በዓል ቤትኪ ዘይፍወስ ሕማም ኣይኮነን እንተኾነ ልዕሊ ኩሉ ሓገዝ ናትኪ እዩ ዝደሊ ብዓቕልን ትዕግስትን ከዓ ዘይፍታሕ ሽግር ከምዘየለ ክነዘኻኽረክ ንፈቱ ከምቲ ዝበልክዮ ኩነታት ስራሕ በዓል ቤትኪ እቲ ቀንዲ ጠንቂ ምዃኑ ኢና ክንርዳእ ክኢልና ዘለና እሞ ናይ ዝፍታሕ ድማ ናብ ክኢላ ናብ ዝዓውዲ ምኻድ የድልየኩም እዩ ካሊእ ድማ ካብ መስተን ሽጋራን ክቁጠብ ከም ዘለዎ ሓብር እዮ ክቡራት ተኸታተልቲ ናይ ማኪ ሚድያ እውን በቲ ዘቕረበቶ ሓሳብ ክትህብዋ ስለትደሊ ሓሳብኩም ሃብዋ ሰላም ንዓኹም ይኹን ናይ ማኪ ሚድያ ቻናል ብኩሉ መደባትኩም ዕጉብ እያ ብፍላይ ከዓ እንታይ ትመኽሩኒ ተቕርብዎ ሓሳባት ኣነ እውን ለማዓንቲ ሓሳብኩም ደሊ መፅለኹሞ በጃኹም ሓሳብኩም ሃቡኒ ይብል ሳንቸው ሰላም ክቡራት ኣሕዋተይ ኣነ ሳንቸው ሓኩም እየ ዝኾነ ጸገም ገጢሙኒ ኣሎ ኣብዚ ሰዓት እዚ እንዳተበሳጨኹ እየ ዝፅሕፈልኩም ዘለኹ ካብቲ ትብዎ ምኽሪ መፍትሕታት ስለ ዝኾነኒ ድማ ምኽርኹም ክትቡኒ ብትሕትና ይሓትት መሓዛይ ካብ ኤርትራ ዘማፀለይ ጓል ኣፍቃሪት ነይራትኒ ኣብቲ ፈለማ ብኩሉ ነገራታ ስለ ዝፈትኽዋ ከዓ መጠን ዘይብሉ ቅርሺ ክሰደላ ጀመርኩ ናይ መጻኢ ኣደደቀይ ክትኾነኒ ብሂገ ድማ ከም እንቋቑሖ ተኸናኺነያ ኣብ ኤርትራ እንተላ ብሳላ ዝሰደላ ዝነበርኩ ቅርሺ ናይ ጸዓዱ ናብራ ትነብር ነይራ እንተበልኩ ዝጋነነ ኣይኮነን ብድሕሪኡ
ካብ ኤርትራ መውፅኢ ክቡር ስለ ዝነበረ ከዓ 5,000 ናቕፋ ከፊለ ከዓ ኣውፃኽዋ ብሰላም ድማ ናብ ቤተይ ኣተወት ካብ ልበይ ስለ ዘፍቀርክዋ ድማ ዝኾነ ነገር ዘውፃኹላ ኮይኑ ኣይስምዐንን እዩ ኣነ ሳላ ፃዕረይ ክልተ ትካላት ስለ ዘለኒ ጽቡቕ እየ ዝነባበር እንተኾነ ግና ክብረት ግዲ በዚሕዋ ምስታ ኣብ ጀርመን ትቕመጥ ዘላ ሓፍታ ተማኺረን ናብ ኣዲስ ኣበባ ብምኻድ ሓደ ሓፍታ ዘማፀትላ ወዲ ፕሮሰስ ገይሩ ከእትዋ ምዃኑ ብፅንፅንታ ሰማዕኹ ብጣዕሚ ሓዚነ ብቴሌፎን ደው ኢለ ድማ ንምንታይ ከምኡ ከም ዝገበረት ሓተትክዋ እንተ ንሳ ግና ኣብዚ ዘብፅሕኻኒ ብጣዕሚ ዘምስግነካ ዘይ ገንዘበይ በሊዐ ስለ ዘይሓድር ድማ ገንዘብካ ክመልሰልካ እየ ድሕሪ ሕዚ ግና ኣይንፋለጥን ኢና ከይትድውለለይ ኢላ ዓፅያትኒ ኣቱም ሰባት ሽዑ መዓልቲ ኣየር ትኬት ቆሪፀ ናብቲ ዘለቶ ዓዲ ኸይደ ክፀፋፍዓ ደልየ ነይረ ግና ሳላዕ ሩኽተይ ዘረጋግኡኒ ካብቲ ሸይጣናዊ ስሕተት ተረጋጊአ እቲ ሓፍታ ድማ $2,000 ልኢኻ ገንዘብካ ክንሰደልካ ኢና መናዕና ኣይትበል ኢላ ደዊላትለይ ኣዲስ ኣበባ ኸይደዶ ንሓፍታ ቀቲለ ከርያ እዘን ገዛ ኣመና ይሕርቃነሏ ሰላም ክቡር ሓውና ሳንቸው ፈለማ ነብስኻ ኣረጋግኢና ንብለካ ሎሚ ክፍኣትን ጥልመትን ወዲ ሰብ ዘሎ ነገር እዩ እዛ ጓል ተጋግያያ ንስኻ ግና እንኳዕ ተበዳሊ ኾንካ ምኽንያቱ በዳሊ ቀሲሙ ስለ ዘይሓድር ንብዓትን ጓህን ተበዳሊ ከዓ ዋጋ ከም ዘኸፍል ኣብ ሓፂር ግዜ ክስወጠን እዩ ንሕና ደቂ ሰባት ካብዚ ዓለም ብሞት ክንፍለት ኣለና ምስታ ዓለባና ጽቡቕ ተግባራት ኢና ክንማላእ ዘለና ምኽንያቱ ጽቡቕ ታሪክ ምስሊ ተራፊ ስለ ዝኾነ እዛ ነበረ ፍቃሪትካን ሓፍታን እዚ ኣይተረድአንን ዘሎ እምበር ኣብዛ ምድሪ እንታይ ከም ዘጋጥመን ኣይፈልጠን እየን ብዝኾነ ዝኸበርካ ሓውና ናብ ኣዲስ ኣበባ ኸይድካ ስጉምቲ ምውሳድ ኣየድልየካን እዩ ከምዚ ፀባይ ተሃሊዋ እንኳዕ ብኣግኡ ተፈለይትካ ምኽንያቱ እዚ ኣብ ልዕሊኻ ተፈፂሙ ዘሎ ጥልመት ፈጣሪ ናብ ካሊእ ቅድሚ ምብፃሕኹም ክገላግለካ ኢሉ እዩ ገይርዎ ንዓኻ ትመስል ቅንዕትን ለባምን ክትረክብ ድማ ሰናይ ናተመነናልካ ኣብ ህይወትካ ዓወትን ኣሳልጦን ንምንየልካ ደሓንኩን ሰላም ክቡራት ተኸታተልቲ ማኪ ሚድያ ንሎሚ ዝበልናዮ ትሕዝቶና እዚ ነይሩ በዚ ዘቕረብናልኩም መደባት ዓጊብኩም ክትኾኑ ተስፋ ንገብር ብዛዕባ መደባትና ዘለኩም ርእይቶ ይኹን ሕቶ ክቐርብ ትደልይዎ መደባት እንተሃሊኩም ኣብ ናይ ኮመንት መጽሓፍ ቦታ ግደፉልና ነዛ ቻናልና ሓደሽቲ ዝኾንኩም ሰባት ድማ ሳብስክራይብ ብምግባር ነታ ደወል ምልክት ብምጥቃዕ ተኸታተልቲ መደብና ንኽትኾኑ ብኽብሪ ንዕድም እቲ ዝቕጽል መደባትና ኣብ ሰዓቱ ክበጽሐኩም ከዓ ሳብስክራይብ ላይክ ምግባር እጃምኩም እዩ እሞ ኣይትረስዕዎ እናበልና ክሳብ መወዳእታ ብምክትታልኩም ኣዚና እናመስገና ብቐጻሊ ብኻሊእ ዛንታ ክሳብ ንራኸብ ሰላም ጥዕናን ንኹላትና እናበልና ሰሰናዩ